لومو دما تخل جزي نحبنلو وعلو وفرقلو لا حيزلكم قريبا لخو عدش زخمكم سبسكرايب لايك شير يكبروا وفرقلو لا نتسألاتنا حراي جيرنا كم مبسحتيو مريت تقراي تسراريقنا زباررنا يو وعلوي كل جزي انا ذكرنا انا زنتنا انا تنتنا قنا دمع بفيلمتاتن بستفالاليون نعلم جغننت سراويت تقراين سرحيت جغننت مرحتي سراويت تقراين جغننت حدش ولدو سراويت تقراين كنزنتوينا وفر ألولا وفري عوت تقراي وان ورح قنبت خلت تشحن عسر سلستن أمت مرتين هيرو دحر قرارون قويان بزي أرمر بعته سلستين أرمتات أب قرار إيان ناي أمرا رح أخيبئن زكايدا أرمر بعته قنا أمرا رح أتن سلست أرمتات أخيبئن مسودقو وتحدراو سلطناتات مسجمرون كاب دبوب مسمتت سلطناء أب قويا أكايدا نخلتين أخيباتات سلا فليت وان جدنيرو أب خلتين أخيباتات نعير دبداب أكايديو أب قرارو زنبر أخيبا مستودئ سلائي ناب تككلنيا استسقاقع حبريت عرخيبو سلا زنبرة بقاز أمريت مستسلطنا زكايد زغني بوتا تمساسالي أب زغون بوتا تارجيت قريب زبالة بأير دبدابا أكايدو حانت تيلغتلو قالي قدات كيبس حتى ملسة أب قويا دما بتمساسالي ملا أمرارحا أب إقر دعرو إنهالو بتعمي زغرب بوتا دبديبو زغلو أمرارحا نهنتيت انتدهن أب تكباب زنبرو هزاون تقنا قدات بسحوهم أنا أب كلتي ان دبدابات بقربت نيره افتني غورورو دبداب نود وردق على محتد نمغبار اندا تصبنا اندحلنا هاندبت مصيايا كابانا نشنخ معراب ابزنبره حقواف زدربيتو نحنا ونتلاعلنا قلطفنا نابكو لعتنا تمليسا كتمصيايلنا سقينا نيرنا كندما اي مصت نحنا نابق على محتتنا خيدنا نايغويا دبداب كل غزي كاب حلنا اي وصن بفلاي دما خلت نغرات انت حسب يكرمن اتحاده قنبلا ناي تأير زعرف اللبوتا قدم تأير نقوه ممسعى أبدرو أغامشت عبعلا أبتابوتا نتساقادا لايقيتا چوردا قال محتز زكايرنا اللبوتا إيو دارغا أبتا كفيلنا اللازنا برنا بوتا إيو اتو قنبلا عرفو اتزتوقع حسانوون ودتهم نقال محتت وانبرز لمنا اللوم قزاي اتخال أي أبتزدبدبت اللعلت نتساقادا لاي بعال مويا حقي بريو تولد مدهن عبقصرت انها طابع قويا بزعبا جونوسايد سقراين محبرسب على من مسرت بمقبار قال محتت نقبر نيرنا قال محتتنا كنود مستقاربنا أيو مبرقاوي دمسي بالعلينا مسيو فيتنا زفنده نقرات كمزيلوم يوم قدسيلو شعو نحنا كبابي فاروس نقويا قديفنايا نابتابوتانا تلقونان قعزو جميرنا تقعز غنينا كاب عبرقل أهادوتاتنا نايكبل سراويت أمورا شمونت سنة خلتشحن 13 عمت زمرت عب إقري قوبو منوه عب زركب مقمات نفت أنياز بحال كباب عبي عدي ناب هاقر سرام يبقو عزن زنبره مبل 23 كفل سراويت قداماي برقيد سراويت سلائي توساقي زمزو زرايات كاب نكو ساعات حدا كساب 10 عقامشت وهو كبلو أدحر موعال من قدنا بمغزال ناب ديدبن زبحال فتاني قوبو حقورنا ديدبن أزيو فتاني قوبو يو 4 جزي وزينا ديبناينا قيات قدتارن قوبويو بمسرت أب قرروز توهابه دوعاتات نايم قطصار أنفت مسرت نعر مسلستين كورات ننايب علن تلقو تواهيون كور 300 خلتن نكفلات السراويت مسين حاخفن انحزا قدما كبابي تسقريدا بسي حلا بتسقادا لاي زنبت مراح كور 300 حادن نكفلات السراويت معبل رايان رمتسن والتان حزا أب كبابي ديدبن تسقادا لاي ورق إدو زتحبابرا كور 303 دما نكفلات السراويت صنعتن أموران حزا تبقيسا سلزنبرت أب كبابي نداب هادرا ويم دحر هاجر سلام تمليسان خبابي ربع سلا وردت دحر زيو وفر ألولان معوات ناب خلال استعطوه قبنا أرم سلسة كورات اتحنت قدما كبابي تسيقاري راسل زخدت عبت خبابي لأختو وهيبوا كاب مقلة بعل عسا كاب كباب تدخل التولعلو بعد دلال نابتوان ناسحبت مأخل كباب شوعت حقوم حاجز كجبر كمات الزغل حيلي تسألعي كتعجز عب كباب على عسا عريدا كم تستحسبون نزمو كرات تسألعي قرسيما عبقو أطرفت
ተጋዳላይ ዘነበ ዝመርሓ ኮር 301 ብተጋዳላይ ወርቂዱ ትተሓባበር ኮር 303 ካብ ሰለ ክሳብ 7 ሕጉምን እንዳ ማርያም ቆራሮን ዘሎ ቦታ ክሽፍና بزي مسرت ون كفلات سراويتات معبل رايان رمزن بتوم شوعت محجوماتات كاب سرجع نمبرق زلو عردتات سلاقي درعيمن نقدميت كقصلها بوت انفليتن تسجئن حدرا عبتوان خبيد ناي سنك سجم سلا زنبرة بفلاي كفل سراويت رايا سنك سلا زينبرة كي رخبتون وإلى زحدرت جندم ما توج نصبحيتو سلا زجمر سنك مصبايدو يحشوكم وي ናብወጋአትኹም ጸላኢ ከተድምሰሱ ተባሂሎም መማረጽ እንተቀርበሎም ከም ክፍለ ሰራዊት ምርጫዓ ናውግእ ብምእታው ስለ ዝነበረ ኸብዳ ብጥምዩ እዩ ናብ ድፋዕ ጸላኢ ተጸጊዓ ዝሓደረት ካብ መነወ ንቁልቁል እንትወርድ ንኣንፈት ጸጋም ለጢሉ ዝረአ ሜዳ ብርሕቐት ክትሪኦ ንእሽተይ ዝመስል ግን ድማ ገረብ ግባ ኣብ ክልተ ዝኸፈሎ ኼድኻ ዘይውዳእ ሰጣሕ ጎልጎል እዩ ካብ ሩዋሰለ ከባቢ 5 ሰዓት ምሸት ተበጊስና ካብ መነወ ወርዲ ኢልካ ኒድ ጸጋም ዘሎ መንደር ካብ 7 ሕጉም በኣንፈት ምብራቅ ቅርበት ናብ ምዝርከብ መእዘዝ ጣብያ ክንበጽሕ ከባቢ 4 ሰዓት ተጓዒዝና 9 ሰዓት ለይቲ ኮይኑ ካብ 30 ደቂቃ ዘይትነውሕ ኣብ ዝረኸብናዮ ዕሾኽ መሬት ብርክና ጽፍ ቢልና ምስ ዕረፍና ጸልማት ስነ ዝነበረ ብኢድናን እግርና ንረግጾ ሓሰስ እንዳበልና ናብታ መእዘዚት ቦታና ሓኾርና ናይ ኣሃዱታትን ናይ ካልኦት ኣርምታት ምትእሳርን ዘረጋገጸ ተጋዳላይ ዘነበ ንሱ ንኣሃዱታቱ ክጅምራ ናብ መራሕተን መልእኽቲ ኣመሓላለፈ ሽዑ ንሽዑ መንከሽከሽ ከዲንኻ ከም ዝቕሉ ዕምበባ ምሸላ ተረግረግ ኾነ ዕርዩ ደሚቑ ዝረአ ዝነበረ ኣብ ጎቦታት 7 ሕጉም ተተኺሉ ዘጉርዕ ናይ ጸላኢ ድሽቃ ዝተፍኦ ዝነበረ ሓዊ እዩ ውግእ ተጀሚሩ ነገራት ካብ ዝተገመተን ላዕሊ ፈጢኖም ጸላኢ ተሰቂሉሎም ዝነበረ ቁልፉ ቦታታት ኣብ ኢድ ሰራዊት ትግራይ እንዳኣተው ኸደ ጸላኢ ዝነበሮ ናይ ተኹስ ዓቕምን ዝሓዞ ገዛኢ መሬትን በቲ ፍጥነት ንሱ ክሳብ ከባቢ ረፋድ 4 ፈረቃን እቶም ዋና ድፋዓት እሕዲግኻ ምቁፅጻር ፍሉይ ጀግንነት ይሓትት ነይሩ ግን ድማ ተገይሩ እታ ንሳልሳይ መዓልቲ መኽፈልቲ ከይገበረት ኸብዳ ብጥሙይ ገና ዓወት ዝቆረሰት ክፍለ ሰራዊት ራያ ተኣምር እንዳሰርሐት ንኹሎም ዕንቅፋታት ጥዒሳ ብሰሜን ምብራቅ 7 ሕጉም ናብታ ከተማ ተጸግዐት ብስርሒታን ማዕበላዊ መጥቃዕታን ማዕበል ዝብል ስም ዝተሃዋ ክፍለ ሰራዊት ማዕበል ከብ ማዕበል ውቅያኖስ ብዘይ ዓጋቲ ብምብራቃዊ ሸነኽ ንተወሳኒ ጎቦ እንዳጌርግስ ተጠምጠመቶ ካሊእ ኣካል ኣርሚ 3 ዝኾነት ናይ 303 ኮል ክፍለ ሰራዊት ጽንዓት ኣብ ከባቢ ስለ ትረማረምያ ዘላ ኣሞራ ድማ ካብ ሃገረ ሰላም ክመጽእ ዝኽእል ዘራይ ክትቁሕም ካብ ማርያም ቆራሮ ክሳብ እግሪ መነወላ እዘን ክፍላተ ሰራዊት እዚአን ዝሰርሕኦ ስራሕን ዘርአዮ ጀግንነትን ተኣምር እዩ ኣነን ካሜራማን ኣሸናፍ ለምለምን ካብቲ መእዘዝ ጣብያ ቅድም ኢልና ናብቲ እግረኛ ወሪድና ተሓዊስና ስለ ዝነበርና እግሪ ተሰራዊት ዝነበረ ምንቅስቓስ ንዕዘብ ነይርና ኣብዚ እዋን ኣዛዚ ኮር 301 ዝነበረ ተጋዳላይ ዘነበ ኣይትኸዱን ምስ ተወደእኹም ትኸዲሉ ክሰደና ኣይደለየ ኣብ መወዳእታ እውን ኣብቲ ካልኣይ መዓልቲ ክንቐርጽ ስለ ዝዘንጋዕና ገዲፎምና ንደጉዓ ደይቦም ሬድዮ ርክብ እውን ባትሪ ወዲአን ስለ ዝነበራ ሙሉእ መዓልቲ ከይተራኸብና ስለ ዝወዓልና ሰጊኦም ብህይወት ዘይክመጹ ይኽእሉ እዮም ኢሎም ተሰኪፎም ከም ዝነበሩ ለምእዩ ንስነዳ ንተጋዳላይ ዘነበ ቃለ መሕተት ክንገብረሉ ከለና ነጊሩና ንሕና ግና አንቂልና ስለ ዝነበርና ቶማጉይትና ክንስንድ ግድን መስዋዕትን ተገጢሙውን ከም ብጾትና ኢልና ኣሚንና ሓንቲ መስርዕ ተዋሂባትና ነዚ ኩሉ ገደል ከም ሸምባቦ ጸደፍናዮ ብፍላይ ካሜራማን አሸናፊ ብጣዕሚ ክቐርጽ ሓሪፉ ስለ ዝነበረ ጉያ ኣይከኣልክዎን ካሜራና ዝነበራ ባትሪ ክውዳእ ዝተወሰነ ስለ ዝተረፎ ነታ ናይ መወዳእታ ቅጽበት ክትኾነና ኢልና ብቁጠባ እንዳተጠቐምና ተጸጋዕና ኣብ ህይወተይ ንሞት ዝሃብክዎ ትሑት ትርጉም ሽዑ ነበረ ብፍላይ ቅድሚ ናብታ ቤት ትምህርቲ ምእታውና ካብታ ቤት ትምህርቲ ንኣንፈት ሰሜን ምብራቅ ዘሎ ሜዳ ዝነበረ ሬሳታት ጸላኢ ክትሪኦ የስካሕክሐካ ብዝገርም ጥበብ ካሜራማን አሸናፊ ለምለም ነዚ ኩሉ ኩምር ሬሳታት ብእሪ ቁጽር ዓረር ስናይፐር ጸላኢ እንዳፋጸ
زمصولو سغا كيبل قرصو شعويه ريسا ايرن دننيلكا احلفو بزبل اب حلينا يتقريصو زعبيه سنه مغبار تግራዋይ ንመጀመርያ ጊዜ ዘፍረስክዎ ገሊኦም ከይሞቱ እናንተ ጋዓሩ ገሊኦም ልዕሊ 20 ኮይኖም ኣብ ሓንቲ ሜትሮ ብሜትሮ ዘይትኸውን መሬት ሓዛዚሎም ረከት ዛረቦ ብጣዕሚ ይቀሊል ተራእዩ ዘይፈልጥ ዘስካሕክዕ ቪድዮ ተሰኒዶሎ ከምዚ ዝበሉ ነገራት ምቕራጽ ክሳብ ስልቸወና እንዳቀረጽና እቲ ንቀርጸሉ ዝነበርና ቦታ ጸላኢ ኣሲሩሉ ስለ ዝነበረ ካብቲ ቦታ ክንወጽ ምስተነገረና ቀልጢፍና ወጺና በተለይ በዓል ሞያ ካሜራማን ኣሸናፍ ለምለም ዝተወሰነ ርሕቀት ተፋሒኹ ይወጽዩ ብድሕሪት ናብ እንዳጀ ወርግስ እንትንወጽውን ተመሳሳሊ መርገጽ ዘይብሉ ናይ ጸላኢ ሬሳ ገጠመና ኣብዚ ፈጺሞም ዘይርስዖም ክልተ ጀጋኑ ከልዕል እቲ ሓደ ስብሓት ዝበሃል ጀግና ኣብ ክፍለ ሰራዊት ማዕበል መርሓይ ሬጅመንት ዝነበረ እንትኸውን ሙሉእ ነብሱ ሓመድ ተቐቢሩ ካብ ገጹ ደም ከም ውሕጅ እንዳፈሰሰ ከይተሰኮነ ሓንሳብ ክላሽን ሒዙ ይትኩስ ምልስ ኢሉ ኣብ ዝጎደለት ሓይሊ ኣቱ እንደገና ክላሽን ሒዙ ይትኩስ ከምዚ እንዳገበረ ፉል ቅያ ክሰርሕ ወዓለ ከምዚ ጀግና ዝበሉ ጀጋኑ ተመሳሳሊ ተግባር እንዳፈጸሙ ሓሊፎ ስብሓት ግና ከምቲ ተወቂዑ ሞድማ ሬጅመንቱ አንጸባራቀ ዓወት አመዝጊባ ንሱውን ብህይወት ተሪፉ ሽዑ ገዲፍናዮም ናብ ኻሊ ልእኽቶ ኸይድና እቲ ዝገርም ነገር ግን እዚ ጀግናዚ ተሰው ኢዶ ይኾን አበይ ኮን ይህሉ እንዳበልኩ ኩሉ ጊዜ ሓስብ ነይረ ስብሓት ግና ድሕሪ 2 ዓመት በአካል ረኺበዮ ውቅዑ ኣብ ገጹ ስለ ዝነበረ ክብድ ዝበለ እዩ ሕዝውን ግን ኣብ ቃልሳሎ ከም ድላዩ ክዛረብ ኣይኽእልን ግን ድማ ምስ ወንኡን ጀግንነቱን አሎ ዕድል ጌርናስ ወግ ሸውዓት ሕጉም ክንስንድ ኣብ ዝተንቀሳቀስናሉ በዓል ታሪኽ ባዕሉ ረኺብናዮ ኣብ ክፍለ ሰራዊት ራያ መራሕ ሬጅመንት ዝነበረ ተጋዳላይ ኣሳምነው ኣብ ከባቢ ቤት ትምህርቲ ሸውዓት ሕጉም ኣብ ጎንና እንዳሃለወ እዩ ኣብ ቅድሜና ብናይ ጸላኢ ስናይፐር ኣፍ ልቡ ዝተወቅዐ ውቅዑውን ኣብ ኣፍ ልቡ ስለ ዝነበረ ከቢድ እዩ ነይሩ እሞ ክድሕነሉ ዝኽእለሉ ዕድል ጸቢብ እዩ ኢልና ተስፋ ቆሪጽና ኢና ተፈሊናዮም ኸይድና ሬጅመንት ኣሳምነው ግና ድሕራ ኣሳምነውን ታሪኽ ሰሪሓ ኣሳምነውን ካብቲ ክሞቱ ዝብል ከቢድ መቁሰልቲ ድሒኑ ሕዚ ኣብ ኣርሚ 35 ኣመራርሓ ከም ዘሎ ሰሚዐ ኣዝየ ተሓቢነ ብርግጽ ካልኦት ከምኡ ዝበሉ ጀጋኑናውን ልዕሊኡ ተኣምር ሰሪሖም ሓሊፎም እቲ ዓወት ክመጽእ ገይሮም እዮም ከምዚ እንዳበለ ዝቐጸለ ውግእ ሸውዓት ሕጉም እቲ ወሳናይ ዝበሃል ሓይሊ ብዕለት 11 ስለ ዝተደምሰሰ ዝተረፈ ቃሪም ኣብ ገዛውትን ቤት ትምህርትን ኣትዩ ዘሸግር ሓይሊ ከም ዘይወጽእ ተገይሩ ክሳብ ዕለት 12 ረፋድ ተቃሪሙ እዩ ኣብቲ ቤት ትምህርቲ ዓሪዱ ዝነበረ ጸላኢ በብመሳኩቱ እንዳሽለቆ ዝትኩሶም ዝነበረ ተተኮስቲ ዘብጽሕልና ጉድኣት ቀሊል ዝበሃል ኣይኮነ ነቲ ፈታኒ ቦታ ብጀግንነት ዝሰገረ ጀግና ሰራዊት ትግራይ ዝተሓበአ ጸላኢ ተኩሱ ዘቁሰሎ ብዙሕ እዩ ኣብ ውሽጢ ቤት ትምህርቲ ምስኣተናውን ክረምቲ መጽእ ስለን ዝነበረ ኣነን ካሜራማን ኣሸናፍን ኣብ ቅድሜና ዝነበረ ሬንኮት ክነልዕል ቅርብ እንትንብል ብድሕሬና ዝነበረ ተጋዳላይ ጎቲቶም ንድሕሪት ተዘይድርቤና ነይሩ ሽዑ ንሽዑ ካብ ሓደ ድፋዕ ቤት ትምህርቲ ወታደር ጸላኢ ዝደርበዮ ናይ F1 ቦምብ ኣብ ዝባና እዩ ክዓርፍ ነይሩ ኣጋጣሚ ግን እቶም ክላሳት ከለላ ኮይኖምና ዝኾነ ጉድኣት ኣይበጽሕን ውግእ ሸውዓት ሕጉም ብንኡስ መስዋዕቲ እዚ ኩሉ ሓይሊ ተደምሰሰ ኩለን ኣርምታት ሰራዊት ትግራይ ከም ኩዕሾ እንዳተቀባበላ ነዚ ኩሉ ሽሾ ጸፈ በለኦ ከም ውልቀይ ኣርምና ብስሩዕ ኣርሚ ኮይና ካብ ዘካየደቶም ውግኣት ኣብ ኩሎም ተሳቲፈየ መጋቢት 11 ኣብ ደንጎላት ምስ ሻዕብያ ድሕሪኡ ዝነበረ ናይ መጋቢት ውግእ ቀጺሎም ዝነበሩ ኩሎም ሻዕብያ ዝተዋረደሎም ናይ ሚያዝያ ከበድቲ ውግኣት ሰኒድናን ጸብጺብናን ኢና ኣብዞም ውግኣት እዚኣቶም ዝነበረ ስልት መርሕነት ሰራዊትናን ጅግንነት ሰራዊትናን ጽሒፍኻ ኣይውዳን ሸውዓት ሕጉም እውን ብተመሳሳሊ ከምዚ ኢሉ ዝተወደአ ሸውዓት ሕጉም ዞም ኩሎም ምሩኻት ንበዓልና ዝኸውን ዕጥቅን ስንቅን ጼርና ናብ ደጉዓት ተንቤን ደየብና ተጓጓ እንትድብደብ ንሕና ከባቢ ሃገረ ሰላም ነር ከምዚ ተደብደበ ሰሚዕና ብትኩሱ ክንቀርጽ ንተጓጓ ክንኸይድ እንትንብል እዩ እቲ ካልኣይ ወፍሪ ዝመጸ ቀዳማይ ወፍሪ ኣሉላ ካብ 11 ሰነ ክሳብ 12 ሰነ 2013 ተዛዚሙ ካልኣይ ወፍሪ ድማ ዝበለጸ ደምሳሳይ ውግእ ካብ 16 ክሳብ 19 ሰነ 2013 ዓመተ ምህረት እዩ ነይሩ ናይ ካልኣይ ወፍሪ ሒዝናልኩም ክንምለስ ኢና